سلام كبرات تخاتلتي داسني اكسترا نحجاب استدالو علتاو زيناتات قيح مسقل إثيوبيا بزعبا تግራይ ዘውፅኦ መግለጺ ማዕከን ዜና አጃንስ ፍራንስ ፕረስ ዘርጊሓቶ ዘላ ምስክርነት ናይ ዓይን መሰኻኽር ሁማን ራይት ዎች ዝበሃል ውድብ ንሓይልታት ኣብ ምኽሳሱ ኩነታት ጥዕና መግቢ ምሕሳም ዘለዉ በዓል ጀዋር ኣመነ ሕማቅ ከም ዘሎ ኣብ ስዑድ ዓረብ ሓንቲ ተጠባቂት ሰብኣዊ መሰላት ናጻ መልቃቐን ካልእን ዘደሰስ ዜናታት ሒዘልኩም መጽእ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ كتقبروا بخبري عدمكم. بريزيدنت محبرات قيح مسقلن قيح ورحن اب سميناوي ኢትዮጵያ ክልል ትግራይ ገዳያት ኩናት ንዝኾነ ሰባት ተወሰኸ ሓገዛት ክበጽሕ ጸዊዑ እቲ ፍራንሲስኮ ሮካ ዝበሃል በዓል ስልጣን ኣብ ናይ ትግራይ ዕደቱ ዝረኣየ ነገራት ኣዝዩ ከም ዘተሓሳሰቦ ይተዛሪቡ። መንግስቲ ኢትዮጵያ ነተካላት ሰብኣዊ ረድኤት ንገዳያት ትጎንጸኸ ይበጽሑ ይኽልከላሎ ዝብል ንቕፌታ ክበጽሑ ይጸኒሑ። መንግስቲ ግና ረድኤት ናብ ትክልል ከኣቱ ዝገብሮ ዘሎ ምትሕባር ክዕዝዞ ምዃኑ ይሓቢሩ። ንርእሰ ከተማ ክልል ትግራይ ዝኾነት መቐለ ዝበጽሐ እዚ ፕሬዝዳንት በምኽንያት እቲ ኩናት ዝበጽሐ ጉድኣት እቶም ዝያዳ ንሓደጋ ተቓሊዖም ዘለዉ ህፃናት ኣዴታት ኣረጋውያንን ምዃኖም ድሕሪ ምግላጽ ሆስፒታላት ኣገልግሎት ንምሃብ ዘኽእሎም መሰረታዊ ናይ ሕክምና መሳርሒታት እውን ከም ዘይብሎምን ልዑል ሕፅረት ምግቢ ይኽሰት ምህላው በመጠንቀቂዩ ኩሎም ወገናት ውሑስን ከልካለ ዘይብሉን መንገዲ ክኸፍቱ ጸዊዑ። ኣህጉራዊ ማሕበር ቀይሕ መስቀልን ቀይሕ ወርሕን ቅድሚ ሒደት መዓልታት ኣብ ዘውፅኦ መግለጺ ኣብ ክልል ትግራይ ይቕጽል ዘሎ ጎንፂ ንብዙሓት ንጹሃን ዜጋታት ንሓደጋ ከም ዘቃልዕን ኣብ ጎረባብቲ ሃገራት ተጽዕኖ ከም ዝፈጠረን ምግላጹ ዝዝከር ኮይኑ ትማሊ ድማ ቀይሕ መስቀል ኢትዮጵያ 80% ካብ ክልል ትግራይ ካብ ሰብኣዊ ሓገዛት ተበቲኹ ከም ዘሎ ይገሊጽ ነይሩ። እቲ ጨንፈር ናይ ኢትዮጵያ ዝኾነ ኣካል ቀይሕ መስቀል ኣብ መግለጺኡ 80% ካብ ክልል ትግራይ ክበጽሕ ኣይከኣልን እዩ ዘሎ። ብሰንኪ ጥሜት እውን ዝሞቱ ከም ዘለዉ ዝበጽሓና ጸብጸባት ኣሎ። እቲ ቁጽሪ ሕጂ 1 2 ወይ 3 ክኸውን ይኽእል እዩ። ድሕሪ ገለ ኣዋርሕ ግና ኣሽሓት ክኸውን ድሕሪ 2 ወርሒ ጥራይ 10,000 ክበጽሕ ይኽእል እዩ ብምባል ዘሎ ብድሆታት ይገሊጹ። እዚ ይኹን እምበር እቲ ኣበራ ቶላ ዝበሃል ፕሬዝዳንት ቀይሕ መስቀል ኢትዮጵያ 80% ካብ ክልል ትግራይ ክበጽሕ ኣይከኣልን ዝበሎ ቃላቱ ኣብ ማዕከና ዜና ምስ ተዘርግሐ እቲ ቃላቱ ንጂኦግራፋዊ ኣቀማምጣ ማለት መሬት ዝምልከት ከም ዘይነበረ ቃላቱ ከዓ ብጌጋ ረድኢት ብማዕከና ዜና ከም ዝተተርጎመ ብምግላጽዩ ነታ ቀዲሞ ዝበሎ ቃላት መእረምታ ክግበረሉ ክሓትት ተራእዩ ዘሎ። معكن زينا أجانس فرانس برس حجون بزعبات جينا قصالي زبال زلو كينات ناي عين مسخاخر زقربو لصبصاب زرغحي زلا ኣብቲ ማዕከን ዘርጊሕዎ ዘሎ ጸብጻብ ኣብዚ እዋን ሰሜን ትግራይ ብፍላይ ድማ ከባቢ ራማ በብዝሒ ናይ ኤርትራ ወተሃደራት ከም ዝርከብዎ ኣብ ጎኖም እውን ናይ ፌደራል ሰራዊት ከም ዘለዉ ድሕሪ ምግላጽ ሓደ ናይ ተቃዋሚ ሰልፊ ሳልሳይ ወያነ ሓላፊ ወጻኢ ጉዳያት ዝኾነ ሃይሎ ከበደ ክሳብ ሕጂ ኣብ ዘሎ ውግእ ህይወቶም ዝሰኣኑ በሽሓት ዝቑጸሩ ሲቪላውያን ኣሽማቶም መዝጊቦሞም ከም ዘለዉ ወላው እንድሓር ኩሉ ምስተኸፍተ ዓለም ይቕሬታ ክትሓትት እንተኾነት እቲ ግዜ ሓሊፉ ህይወት ኣሽሓት ሰባት እውን ምስኡ ዝሓልፍ ክኸውን ይክብል እዩ። ንሱ ካብ መቐለ ወፂኡ ኣብ ዘሎ ከባቢታት ተሓቢኡሉ ኣብ ዝነበረ እዋን ዝነበረ ናይ ከቢድ ብረት መጥቃዕቲ ዘኪሩ መግለጺ ሂቡ ዘሎ። በጀካ እዚ ድማ ሓንቲ ናይ ኣሜሪካ ዜግነት ዘለዋ ኣብ ራማ ስድራ ክትበጽሕ ከይዳ ዝነበረት ጓል ኣንስተይቲ ኣብቲ ከባቢ ናይ ኢትዮጵያን ኤርትራን ወተሃደራት ከም ዘለዉ ድሕሪ ምዝራብ ብዙሕ በደላትን ዝምታን ከም ዘሎ ሓቢራ እቶም ወተሃደራት ደብረጽዮን ክንሕዝ ኢልና ኢና መጺና ከም ዝበልዎ እያ ተዛሪባ። ንሳ ናይ ኣሜሪካ ዜግነት ዘለዋ ብምዃና ንሱ ጠቒምዋ ካብ ራማ 11 ሰዓታት ብእግራ ተጓዒዛ ዓድዋ ኣትያ ካብኡ ናብ መቐለ ከም ዝመጸት ኣብ መንገዲ ከዓ ናይ ኢትዮጵያን ናይ ኤርትራን ወተሃደራት ዝተኸልዎ ብልኮታት ከም ዘሎ እያ ገሊጻ። እዛ ካብ መቐለ ናብ ኣዲስ ኣበባ መጽያ ኣብዚ እዋን ኣብ ኮሎራዶ ኣሜሪካ ዘላ ናይ ዓይኒ ምስክር ናይ ኣሜሪካ ዜጋ ብምዃና ከም ዝደሓነት ማዕከን ዜና ኣጃንስ ፍራንስ ገሊጹ እዩ ዝርከብ። ሁማን ራይት ዎች ዝበሃል ንሰብኣዊ መሰላት ዘጣበቕ ውድብ ኣብ ክልል ትግራይ እቲ ውግእ ኣብ ዝጀመረሉ ቀዳሞት ሰሙናት ኣብ ልዕሊ ብብዝሒ ሲቪላዊ ህዝቢ ዝነብረሉ ከባቢ ብሰራዊት ኢትዮጵያ መጥቃዕቲ ከም ዝተኻየደ ኣፍሊጡ። እቲ ውድብ ኣብ መግለጺኡ ነቲ ኣብ 2019 ናይ ሰላም ሽልማት ኖቤል ዝወሰደ ኣብይ ኣሕመድ ዝድግፉ ሓይልታት ብከቢድ ብረት መንበረ ኣባይቲ ሆስፒታላት ኣብያተ ትምህርትን ዕዳጋታትን ከም ዘጥቅዑ ቀንዲ ከዓ ኣብ ከተማታት መቐለ ሑመራን ሽረን ከም ዘጋጠመ ኣፍሊጡ። ለቲስታ ባደር እትበሃል ዳይሬክተር ሁማን ራይት ዎች ኣብ ቀርኒ ኣፍሪቃ ዝኾነት በዓልቲ ስልጣን እዚ ውግእ ኣብ ዝጀመረሉ ግዜ ሰራዊት ፌደራል ብዘይ
ኣፈላላይ ናብ ከተማታት መጥቃዕቲ ከቢድ ብረት ገይሩ ሲቪላዊ ህዝቢ ገዳይ ኮይኑ ክትብል እያ እቶም ንኣብይ ኣሕመድ ዝድግፉ ሓይልታት ከሲሳ ዘላ እዚ ውድብ ኣብቲ ሕጂ ኣውፂዎ ዘሎ ክሲ እዚ ዘጋጠመ መጥቃዕቲ ናይ ከቢድ ብረት ዓለም ለኸ ሕግታት ኩናት ጥሒሱ ክኸውን ስለ ዝኽእል ውድብ ሕብረት ሃገራት መርመራ ክገብር ኣለዎ ብምባል እዚ ሁማን ራይት ዎች ዝበሃል ውድብ ኣብ ልዕሊ ሲቪላውያን ዜጋታት መጥቃዕቲ ከቢድ ብረት ኣጋጢሙ ክብል እዩ ከሲሱ ዘሎ مقبي نايم حسام أدما زقبرو زلو جوار محمد بقلا قربان شمشدين طهان حمزة آدانن بسنكتن معلتات قصيل زلو أدما نايت عنات أقامات كمزر أيو حدا كاب حكاية ممزخون الدكتور إليلي جمال قليسو قتلت موزيقانيا هاج آلو هنديسا سعيبو دحرزتال على عقرقر أبتحت قيد زآتوون قصة مسيريتوهم أما أسرت زركبون إزون فلوطاتني أوروما بوليتيكانياتات أبل علي كالوت بوليتيكانياتاتن أبالات سدرابيتومن زبط سحما أسرتن مكلباتن بمقوام نايم مقبم حسام أدما كابز جمرو 13 معلتات كم زقصريهم طبقاتهم ززاربو كونتات عنا جوار محمدن كالوت ابتناي مقبم حسام ادما زركبو اسراتن زكاتاتل دكتور إليلي جمال كساب سولوس ككاتاتلهم كم زصنح زحبره خوينو بربع جنة نبور ناي حكمنا اغلغلوت نمهب نابت بيت مأسرت كوان تخده بزي فلت قوة مغنيات اب مأتوي مدن قواياتن مملاسن مصنحنا كن رغبم سلازي كالنا تماليسنا كبلي تزاري بزلا بعد جوار محمد نتمقبنا حسام ادما زغورو زلو اب لعل بوليتيكانياتات زبصح مكلباتن مأسرتن كبصحوا من مقب ايام مسرحاتن ككاتاتلونا بيت فردا بزموص سبات دو كبل نمحتات مخانم يوم طبقاتاتهم زحبرو لجين ألهات لو لتبال وريت تطبقي سبعو مسالات ديك أنستيو سعود عرب كابيت مأسرتك كم اتفتحت سدرا بيتا حبيرهم قول سلاسان حدا عامت التبتسح لجين ديك أنستيو سعود عرب مكينا نخزورا كفك أدلنا اللو أبزبل عبيها بركتو زنبرا خوينا اتي اقادا مزوار مكينا قدم ملعلو أبزنبر حيدا السومونات كأ عب كل التشحن 10 شومتن يتأثيرا عب تحساس حدا بيت فرد سعود عرب نبوليتيكاون هزباون سرعات سعودي كتكيرن كتقودن بمفتانا قبننيا بمبال شدشت عامت اب صنع حلوا بيت مأسرتك كتأثر فريدوا انت خونا حجي دحر حيال على موت اغطيكم دما حدش من محضر بايدن دحر زغبره كالص اغطي دحر كلت عامتن 10 ورحن مأسرتي ناص اتلغى زلا سدرا بيتا جن جينا حارة ايكونتن نحمشت عامت كاب سعود عرب نخيتو وص تخلكيلا لكم خا كالب بزح قيداتون كغاطما يكبل يوم غليص امزلو نو لجين لينا تبال حفتا لجين حفتي نغازا مصيا كتبل اب تويتر بمصحف حفتا دحرنا حدا شحن حدا معلت مأسرتي كمز تفتحتنا محبرسب عالم كتفلت انكلا اليا زسما كالا حفتاون اب هيوتي لومتا زبلصت معلت كتبل يا صحيفه تركب نحجز تدالو الزيناتات ازينيرو بكالك سب نرغب سلام نعخم